ናይ ብሓቂ ላዕሊ ከይዱ ስለ ዘሎ፣ ከምዚ ጽልኢ ከዓ ገሊኦም ስለ ዘሕደሩ ክንጥንቀቕ ኣለና። ኣብ ከምኡታት ዴሞንስትሬሽን ሱቕ ኢልካ እንድሕር ተኻኢሉ ኣብቲ ከባቢ ክትክወል ኣለካ ካብቲ ከባቢ በሃሊት እየ ኣነ። ፕርከ ኣብኡ ናይ ብሓቂ ጸለእቲ ከማን ኣለዉ፣ ወይ ናይ ምሸት ድዩ፣ ኣብ ዝኾነ ኣብቲ ግዜ እቲ እንድሕር ትፈልጦ ኮንካ ኣበይ ዴሞንስትሬሽን ናይ AfD ከም ዘሎ፣ ብዝከኣል መጠን ኣብቲ ከባቢ ብብዝሒ ዘይምኽያድ፣ ኣነ ከም ሓሳብ እየ ዝብለኩም ዘለኹ። ብሰላም ክኸይድ ተስፋ ይገብር፣ ግን ኣሎ ግዜ ከዓኒ ብሰላም ዘይውድእ ከምዚ ኢታ ዴሞንስትሬሽን። እቲ ሰብ ከዓ እንዳሓረቐ እዩ ዝመጽእ ዘሎ ኣብዚ እዋን እዚ። ከማን ብዙሓት ኤክስፐርት ገና ከም በዓል ኣብ ፈረንሳ፣ ከም በዓል ኣብ ዓዲ እንግሊዝ፣ እዚ ዕግርግር ክለዓል እዩ ኣብ ጀርመን ይበሃል ኣሎ። ብውሽጢ ውሽጢ ከዓኒ ክንደይ ክስታይ ይገብርዎም ኣለዉ መንእሰያት፣ ምሻለካ ከምዚ ራዲካላይዝ ዝገብርዎም ኣለዉ። ኦኬ፣ እቲ መንግስቲ ይከታተሎም እዩ፣ ይቐጽዖም እዩ፣ ኣየፍቅድን እዩ። ግን እንድሕር ልዕሊ ዓቕሞም ኮይኑስኒ ኣይፍለጥን እዩ። ተረዲእኹምኒ? ሶ ኣነ ንዓኹም ኢለ ኢኹም ኢለኩም፣ ኣብ ቤርሊን ትቕመጡ ወይ ናብ ቤርሊን መገሻ ዝሓሰብኩም እንተትኽኢልኩም፣ እቲ 24 ወርሒ 5